عسى بتعنق قريبو تتحيزو هيوتو زسئن آفو مسكفتة ترايو نسخاخ كندي جزي إخا مستيركا بموتاك عدلكا بلاشيخا زلخا قالكا كاب أفكا سابزي وطا باريا خايو مستزاربكا يغن نسخا إخا باريو تخون أبزا عالم كله زسحقالكا سفتاوي خايكونا قال سبات ودقتكا خسمعو زتبايو قال دما بعوتكا زقاطولو يم لو من بقار كساب مقابر كتحزوم زقباكا حموش حدغنياتات مستيرات كنغركاي قداماي اتاويتاتكا كندي كمتركبن زلكا مدن ገንዘብን ቢል ጌትስ ወይ ድማ እዞም ዓበይቲ ሃብታማት ረይዎም ወርቀ ሰንሰለት ተሰኪሞም ኣነኮ ሃብታም ኢሎም ክንደይ ከም ዘለዎም ኣይነግሩን እዮም ስቕታ ምልክት ሃብቲ እዩ ሰባት ዘለካን ተፈሊጦም ክልተ ነገር እዩ ዝፍጠር ወይ ክልሙኑኻ መፁ ወይ ድማ ብመጠን ጅባኻ ክብሪ ይህቡኻ ናይ ጅባኻ ጉዳይ ኣብ ውሽጢ ገዛኻ ወይ ድማ ምስ ባንክኻ ጥራሕ ክተርፍ ዘለዎ ጉዳይ ካልኣይ ዓበይቲ መደባትካ ንማንም ኣይተካፍል ሊዮነል ሜሲ ንርአዮ ሜሲ ዓውዓዋ ይብልኒ መደቡ ኣይነግርኒ ንሱ ዝዛረብ በቲ ዘመዝግቦ ጎል እዩ ኣንበሳ ክሃድን እንከሎ ትሚሊ ዝሃድን እምበር እናእወየ ይኮነን ስለዚ ከም ሜሲ ይኩን መደብካ ጌና ከይተወልደ እንከሎ እንተነጊርካዮም ናይ ሰባት ናይ ቅንዒ ዓይኒ ወይ ድማ ተስፋ ዝቁርፅ ዘረባታቶምን ነቲ ውሽጢ ሓይልኻ የዳኽሞይ ንዓለም ነቲ ትዘርኦ ዘለኻ ዘርኢ ኣይተርእያ ነቲ ምቁር ፍረ ጥራሕ ኣርእያ ሳልሳይ ናይ ስድራ ቤትካ ምስጢርን ፀገምን ኣብቲ ፍሉጥ ፊልም ደ ጎድፋዘር ትብል ፊልም እቲ ዋና ገፀ ባህሪ ዶን ክሊዮን ዝበሃል ነቲ ወዱ ሓደ ነገር ክመኽሮ ይርአ ንናይ ደገ ጓና ሰብ ናይ ውሽጢ ስድራኻ ጉዳይ ፈፂምካ ኣይትንገር ናይ ገዛኻ ሕሜታ ናይ ደገ ናብ ደገ ኣይተውፅእ ፀገም ስድራ ቤትካ ንጓና ምንጋር ንገዛኻ ምቅላል እዩ ንዝነገርካዮም ሰባት መሳርሒ ዳ እምበር መፍትሒ ኣይኮኑን እዮም ውሽጣዊ ፀገምካ ብውሽጣዊ ሓይሊ ጥራሕ ክፍታሕ ኣለዎ ራብዓይ ዝገበርካዮ ፅቡቅ ግብሪ ጎይታና ኢየሱስ ክርስቶስ ኣብ ወንጌል ንጹር ትእዛዝ ሂብና ኣሎ የማነይቲ ኢድካ ትገብሮ ፀጋመይቲ ኢድካ ኣይትፍለጦ ንሰባት ክትሕግዝን ከለኻ ቅሳነት ሕልናኻ ንፈጣሪ ንምባል ዳ እምበር ሰባት ኣታሰብሲ ክንደይ ይልውህ ክንደይ ይነፍዕ ኢሎም ንኽዛረቡልካ ኢልካ ኣይትግበሮ ፅቡቅ ስራሕካ ምስጢር ኮይኑ ይፅንሓልካ ሽዑዑ ድማ ዋጋ ዝህልዎ ሓምሻይ ድማ ንመን ከም እትፅልን ዝሓለፈ ቂምታኻን ንሰብ ኣይትንገር ንኔልሰን ማንዴላ መቸም ኩላህና ብዕላል ንፈልጦ ኢና እቲ ን27 ዓመታት ኣብ ቤት ማእሰርቲ ዝተኣሰረ ኔልሰን ማንዴላ ክወፅእ እንከሎ ንፀላእቱ ይፀልኦም ከም ዘሎ ይነገሮምን ቂምታ መሓዝ ማለት ንርእስኻ መርዚ ሰቲኻ ፀላኢኻ ክመውተልካ ምፅባይ ማለት እዩ ሎሚ ትዛረቦ ዘረባ ፅባሕ ምህረም ኢኻ ኮይኑ ክምለሰካ ስለ ዝኽእል ቂምታኻ ንሰብ ኣይትዝረቦ ብልሒ ማለት ኩሉ ውሽጥኻ ዘሎ ምዝራብ ኣይኮነን እንታይ ዳ ብልሒ ማለት እንታይ ዝረብን እንታይ ይሕባን መፍላጥ እዩ ስለዚ ኣፍካ ዕፆ ስራሕካ ስራሕ እምበኣርከስ ናይ ሎሚ መደበይ እዚኣ ነይራ ስለ ፅኒልኩም ዝሰማዕኩም ንብልቢ የመስግን ኣብ ካልእ ቪድዮ ብሰላም ክሳብ ንራኸብ ሰላም